ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። በኻሊእ ዜናና ድማ ናይ ኤርትራ ኣምባሳደር ውድ ሕራት ሃገራት ወይዘሮ ሶፊያ ተስፋ ማርያም ናብ ወዲ በሻሻብ ዘቕንዐ መልእኽቲ ሙኸሮም ብንተይልግን መከራ ክመኽሮ እዩ ዝብል ምስላ ናይ ኣምሓርኛ ዝሓዘ መልእኽቲ ሰይዳላ ኣምባሳደር ሶፊያ ናብቲ ወዲ በሻሻ መንገዲ መደዳታቱ ብዛዕባ ኤርትራ ዘሕልፎ ዘሎ መግለፅታት ኣመልኪታ ሂዋቶም ዘላ ግብረ መልሲ ወዲ በሻሻ ብሓተትን ብፍላይ ድማ ንመንእሰያት ብምትላል ንኸቋርጦ ዝመኽሮ ሰብ የድልዮ ኣሎ። ኢትዮጵያ ካብ ናይ ወፃእ ዛንታታት ቃላት ተለቂሓት ዝግበር መደረታት ኣብ ባሕሪ ፈፂሞ የቕርባን እዩ። ደዋት ናይ ሃገራት ከዓ ብምስላታት ኣይጠፉን እዮም። ሓቀኛ ምሕደራ ምስ ዝፈሽል ግን መራሕቲ ረአዩን እዮም ዘብዝሑ ብምባል ወዲ በሻሻ መሪሕነቱ ስለ ዝፈሸለ ነዚ ፍሽለቱ ንምሽፋን ዝተፈላለዩ ፃዕታት ይገብር ከም ዘሎ እያ ገሊፃ ዘላ። ወይዘሮ ሶፊያ ተስፋ ማርያም ቀፂላ ድማ ሓቂ ምስ ዘይብልካ ፅውፅዋያት እዮም ዝውሕዙ መደረታት ወዲ በሻሻ ሕጂ ንመሪሕነት ዝኾነ ንምንፃር ዝያዳ ዝዓለመ እዩ። ነብሱ ከም መድሓኒ ገይሩ እዩ ከቕርብ ዝፍትን ዘሎ። ካብ ፊልምታትን ምስልታትን ዛንታ ኣብያተ ትምህርትን መስመራት ናይ ቃላት ተለቂሑ ሓቀኛ ቅልውላዋት ከም ጅግነታዊ ፈተነታት ዳግማይ ክሰርሕ እዩ ዝረአ ዘሎ። እዚ መንገዲ እዚ ግን ንህዝብታት ናብ ሓደጋ እዩ ዝወስዶም። ምድንጋር ጥራይ ዘይኮነስ ናይ ተስፋ ቆረፅ እዩ። ኢትዮጵያውያን ግን ናይ ብሓቂ ፀገሞም ንጎኒ ተገዲፉ ብምትላል ክሕጎሱ ምርኣይ የድንግፅ እዩ። ተስፋ ኣብ ክንዲ ብእስትራቴጂ ብዲፕሎማሲ ብልዕልነት ሕጊ ዝህነት ብተዋስኦ ክህነፅ ምርኣይ የድንግፅ እዩ። ኣብ ክንዲ ክውንነት ኣባይታ ዘሎ ምስልታት ብምጥቃም መደረታት ብምሃብ መደባት ክፍጠሩ ደዋት ክቕየሩ ወይ ታሪክ ዳግማይ ክፀሓፈ ይኽእሉን እዮም። መንእሰያት ተሃገር ከዓ የድንግፅኻ ንሕጂ ግን ጣቂት ነቲ ሓቂ ክሽፍኖ ይኽእል እዩ። ኣብ መወዳእታ ክብሎ ዘለና ግን መኸሮም ብኻለ መከራ ይመኽሮም ብምባል ደሪር ቃና ዘለዎ ፅሑፍ እያ ዘርጊሓ ዘላ። ኣብ ደገ ባሕሪ ካብ ዘይብለን ሃገራት ሓንቲ ዝኾነት ኢትዮጵያ ኣብ ዝሓለፈ 2 ዓመት ብዛዕባ ዋነት ተጠቃምነት ወደባት ክትህቦ ፀንሐት መግለፅታት ብፍላይ ንሰማርያን ኤርትራ ከቁጥዕ ከም ፀንሐ ድማ ይፍለጥ። ወዲ በሻሻ ዝርከቦም ዝተፈላለዩ ላዕለዎት ማእኸሎትን ሰበስልጣን ኣዲስ ኣበባ ኣብ ጥቅምቲ 2023 ጀሚሮም ኤርትራ ነፃነታ ካብ ዝረኸበትሉ እዋን ኣብ ምቁፅፃር ወደባት ገይጋ ፈፂማ እያ ብምባል ጉዳይ ቀይሕ ባሕሪ ዳግማይ ክለዓል ኣለዎ ብዝብል ምጉት ኣቃልሑ ድማ ይስምዑ ኣለዉ። መግለፅታት ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወታደራዊ ህላወ ክስካብ ምውሓስ ናብ ዝብል ክዓቢ ድማ ንሪኦ ኣለና። ብፍላይ ኣብ ዝቐረባ መዓልትታት ካብ ወታደራዊ ኣዘዝትን ዲፕሎማሰኛታት ተሃገር ዝወፅእ ቃላት ነቲ ድምፅታት ናብ ቁልዕ ናይ ዋነት ሕቶን ምጉትነት ጊሮሞ ድማ ይርከቡ። ብሰንኪ ዞም መንጎ ኣስመራን ኣዲስ ኣበባን ተፈጢሩ ዘሎ ዲፕሎማስያዊ ወጥሪ ናብ ዝኸፍአ ምትፍናን ይዓርግ ከም ዘሎ ዝፍለጥ ኮይኑ ብወገን ኤርትራ እውን ንመግለፅታት ኢትዮጵያ ሓሊፉ ዝወሃብ ግብረ መልሲ ኣሎ። ዛጊድ እቲ ምጉትን ዳርባ ቃላትን ካብ ዝፍፀመን እንታይ በለ ዝብሉ ንምዝኽኻርቶም ቀንዲ ድማ እዚኣቶም ይመስሉ። ዓሰብ ናይ ኢትዮጵያ እያ ባጫ ደበሌ ዛጊድ ብዛዕባ እቲ ጉዳይ ብወገን ኢትዮጵያ ካብ ዝተዋሃቡ መግለፅታት በቲ ምሩኽ ባጫ ደበሌ ዝተዋሃቦ ዝሓለፈ ሰሙን እዩ። ብ30 ጥቅምቲ ተወረውሪቦ ዝተባሃለ መብረቕ ሓበሬታ ኣብ ደገ ባሕርን ላዕላውነት ኢትዮጵያ ቁጠባዊ ዕብየትን ዘባዊ ፅልዋን መተካእታ ዘይብሉ ጉዳይ ምዃኑ እዩ ዝገልጽ። እቲ ሕቶ እምበር ኢትዮጵያ ኣብ ቀይሕ ባሕሪ ክትዋሳእ ኣለዋ ዶ የብላን ዘይኮነስ ከመይ ጌራ ዝብል እዩ። ምስ ጎራውቲ ብፍላይ ድማ ምስ ኤርትራ ንኽልቲኡ ይጠቅም ምትሕባር ክህሉ ብምግባር ይብል እቲ ፅሑፍ። እቲ ምሩኽ ባጫ ደበሌ ብሶኒ ኣዲስ ፓራዳይም ምስ ተባሃለ ቻናል ዩቱብ ኣብ ዝገብሮ ቃለ መጠይቕ እውን ዓሰብ ናይ ኢትዮጵያ እዩ ብምባል ልዕላውነት ኤርትራ ምግሃዝ ኣይኮነን ክብል ተሰሚዑ። ሃገራዊ ልዕሊ ዓሰብ ታሪኻውን ምሕደራውን መሰል ዋነት ከም ዝነበራ ዝመጎተ እቲ ምሩኽ ጀነራል ዓሰብ ናይ ኢትዮጵያ እዩ ዝበልናሉ ምኽንያት ናይ ኢትዮጵያ ስለ ዝኾነ እዩ። ሚእታዊት ፓራይድ ዓሰብ ናይ ኢትዮጵያ ይኽብል እቲ ምሩኽ ብሓይሊ ቃል ክዛረብ ድማ ይስማዕ። ነዚ መወዳእታ ኢሉ ዘቕረቦ ድማ ኢትዮጵያ ብፍላይ ድማ ብስርዓት ደርግ 5 ርእሰ ምምሕዳር ነይርዋ እዩ ዝብል እዩ። ዓሰብ ርእሰ ምምሕዳር ካብ ዝነበሩ ሓደ ኮይኑ ኤርትራ እውን ርእሳ ዝኸኣለት ርእሰ ምምሕዳር ነይራ ክብል ይገልጽ። እዚ መሰረት ኤርትራ ድሕሪ ናይ 30 ዓመት ናጽነት ዝገበረቶ ቃልሲ ነፃ ክትወፅእ ከላ ዓሰብ ሒዛ ኣይኮነትን ሃገር ክትከውን ዝግባእ ብምባል ኤርትራ ኣብ ትሕቲ ግዛእታዊ ምምሕዳር ኢትዮጵያ ነይረ ትብለሉ ምጉት ድማ ልክዕ ኣይኮነን ክብል ይገልጽ። ዓሰብ ንወስኸላ ዝበለ ኣዲስ ኣበባ ዝነበረ ኤርትራዊ እዩ። ዓሰብ ወሲኽኩም እምበር ዓሰብ ናይ ኢትዮጵያ ሃብቲ እዩ ከምቲ ብቕልጥምና ዝበልዎ እወ ብሓይሊ ኢኹም ወሲድኩምዎ ኣብ ኣዲስ ኣበባ ንስመራን ሓይሊ ፈጢርኩም መሰጋገሪ መንግስትን ከለኩም ብሓይሊ ብቕልጥምኩም ኢኹም ዓሰብ ወሲድኩምዎ ንሱ ኢና ንብል ዘለና ክብል ተዛሪቡ። ቀዳማይ ሚኒስተር ኢትዮጵያ ነበር መለስ ዜናዊ ኣብ 1993 ዝመርሖ ዝነበረ መሰጋገሪ መንግስትን ንገዛእ ውድኡ ይህወደግ ናጽነት ልዕላውነት ኤርትራ ብልኦ ፍልጦ ምሃቦም ይፈልጥ። እንተኾነ ናጽነት ኤርትራ ዘይተቐበሉን ዝተቃወሙ ደገፍቲ ስርዓት ደርጊ ዝነበረ ይኹን ካልኦት ወገናት ኢትዮጵያ ነይሮም እዮም። ኢህኣደግ እውን ንኤርትራ ክትንፀል ገይርዋ ተባሂሉ ሓያል ተቃውሞታት ገጢሞ እምባሩ ይዝክር ክብል ዝገለጸ ኮይኑ እቲ ምሩኽ ወሲኹ ድማ ብሓይልን ብጠበንጃን ሸፈጥ ሃብቲ ኢትዮጵያ ወሲድኩም ኢኹም ድዑ ዝተዛረበኩም ሰብ የለን ሕጂ ድማ ዓሰብ ዝመልስ ወለዶ እዩ ዘሎ። እቲ ሕቶ ከመይ ንመልሶ እዩ ክፉእ ነገር እንተመፅኡ እቲ ብሓይሊ ዝወሰድኩሞ ብሓይሊ ክምለስ እዩ እና ብሓይሊ ንኸይድን ኳ ዳኣ እንተሓባበር ክብል ገሊጹ። መንግስቲ ኢትዮጵያ ደው ሰጊሩ ኢዱ ናብ ጉዳያት ኢትዮጵያ እዩ ዘሎ ብዝብል እቲ ምሩኽ ክሱ ዘቕረበ ኮይኑ ካብ ደቡብ ኢትዮጵያ ኢድ ካብ ፅፅም ደው ይበል ንዝተፈላለዩ ኣካላት ትገብሮ ደገፍ እውን ደው ኣብል እንተዘይኮይኑ ናይ ግዜ ጉዳይ እዩ ማንም ነብሱ ክከላኸል ይኽብል ገሊጹ። ብካልእ ወገን ድማ ብዝቐረባ
معلتات دايركتور بيت صحفة متحوار بروجكت عاوي قدو هداس إثيوبيا بوليتيكانيا أرقاو برها إثيوبيا في دقة بحر وناي تفلتيان زولو مقوتات قوقويات يوم بموال حجي تقروا زلات ألو قلتي فتح خمز اللي ما تزاريبو بتخالوا وقن دم حيل بحر مسريتنا عينا ناو قيح بحر المتاوي زاري في الناخبل مروخ برهان جلاون قليس نيرو علاقات أقلال ستاف سراويت إثيوبيا مروخ برهان جلا قدام عسران حموشن تقمتي مبل 210 مع السراويت تهاجر عاو يستوى على لقط أمنات زعوال عيلو خزارو دما تسميع نيرو إثيوبيا في دقة بحر اختون نياز ولا تعزاد سراوي 3 مليون هزب زلوا إيرترا نتا بزح حزبانا وكل 100 مليون قط زخي زل هاجر بحر اخت خلا مقطاوي كونن كبل مروخ برهان جلا قليس نيرو ات مروخ برهان جلا إثيوبيا بزي بحري نزات رفوات ولم بسم زي تقاسم حيلتا وصا بمتكاس ونتب توان زنور منقس إثيوبيا زنورو سبا سلطان إيرترا متولوا تاخت نصل فقيدم عدناغيروم يم كبل مروخ برهان جلا قليس نيرو ات خالد مان إثيوبيا مرحله زل ود بشاشا خوينو نحنا اب اديس انفستمنت خنقبر كبل قليس نيرو ات ود بشاشا مسكور بريدن إسياس أفوركي زنورو زمنا دحر سمع برتيرانا زحاله دحر ممصو اما فارق طقمت ايو حتى اف دغ بحر عويل خزارو جميرو قداي قيه بحر كيلعلنا بسلام صنيحنا ندينا حج سلامنتاي تم زينبل ليترفنا مس إيرترا انت تراطيمناخه مش جيبوت تتراميصناخه زبل قاعد زلهم سوات لو بمبالي دمغتو فليمو إثيوبيا نودو توصو خفيت ازيل علم خان بمتكاس ناي 3 عامت وصاتات طراي نقد هداس خانت زخلي بمبال عمارات ودو كم زدلي دما اميتو بز حزب إثيوبيا نعبي خمس مصب بمتكاس دما 150 مليون حزب نا جغرافي اسر كوين خصلا يخلن يخبل دما تزاريبو اب 2030 قطر حزب إثيوبيا نا 150 مليون كبصح تيتي يقبر كبل تزاربو خوينو نغيح بحالو نقرو لزلنا اوان كم عبيت حيالات عالمنا نيرنا خبل قليص زنبره خوينو غراو تهاجرات كاوتم كاب إثيوبيا زمچو واحد زماي كم زرخا بمزخر تن هاجرات زلون مايو صقات كفلا خم زلون دماي محصن تخالد ما بزي فتحو منقد إثيوبيا خب بحر رحيقا خبل إذا تهاجر طي اسك سلاسه قليص نيرو اتبريدن بوغنو ابز حلفه تقمتن بارلمانات هاجرو زهو مخفت مدره إثيوبيا عالماو نهغراو زواو غديا نتو تتاتفو حيال صلوا خلو خم زلو بمغلاس كن 30 عامات اف دغ بحر بزي فتحو غبا خمس تمنزعت دما تزاريو إثيوبيا منغو باين قيح بحرن تركب هاجريا ناي وصا عدلا دما مسكلت ما تاثر يخبل قليصو يخون بر إثيوبيا بزي فتحو منقدن هزو ما اخل زي جبران زي ساتف نغبا بحر رحيقا يا خبل قليص نيرو عواج حمام مسفحنا عسون قيح بحرن إيرترا دما ዝተወሰነ ግብረ መልሲ ህይወት ልያ ብወገን ኤርትራ ነቲ ብዛዕባ ጠለብ ኣብ ደገ ባሕሪ ዝምልከት መግለጽታት ኢትዮጵያ ኣብ ስወግዓው ግብረ መልሲ ይኽወሃብ ጸኒሑ ብዙሕ ግዜ ድማ ሚኒስትር ዜና ኤርትራ ኣቶ የማነ ገብረ መስቀል ብመንገዲ ኤክስ ዝሃቦ ርእይቶታትን ተቃውሞታትን እዩ ኣብ መጋቢት 2025 ሚኒስትር ጉዳያት ወጻኢ ኤርትራ ዕስማን ሳልሕን ኣብ ኣስመራ ንዝርከቡ ኣምባሳደራትን ወከልቲ ሃገራትን ወጻኢ ብምእካቦም ዝሃቦ መብርሂ ኣዲስ ኣበባ ብዛዕባ ኣብ ደገ ባሕሪ ትህቦ ዘላ መግለጽታት ንልዕላውነት ሃገሩ ዝጥሕስ ምዃኑ ገሊጹ ነይሩ ኢትዮጵያን ልዕላውነት ግዛታዊ ሓድነት ጎራውታ ክትኽብር ማሕበረሰብ ዓለም ነገድስቲ ኣካላትን ጻቕቲ ክገብሩ ድማ ኤርትራ ገሊጻ ነይራ ክቡር ፕሬዚደንት ኢሳያስ ኣፈወርቂ እውን ኣብ መበል 34 ዓመት ጽምብል ሃገራዊ ናጽነት ኤርትራ ብዛዕባ ኢትዮጵያ ዝሃቦ መግለጺ ንተጻውኦ ህዝብን መንግስትን ኤርትራ ዘፍርስ ዘሎ ቁልዕን ሽርሕታት እውን ዘይፍለጥ የለን ክብል ናብ ኣዲስ ኣበባ ዘነጻጸረ መግለጺ ሂቡ ነይሩ ዝተፈላለዩ ማዕዘናት ናይ ማያ ናይ ኔይል ቀይሕ ባሕሪ ናይ ባሕሪ መስኮትን ንህዝብን መሬትን ዓፋር ከም መድረኽ መጻወቲ ምምዝማዝ ወዘተ እቲ ዕንደራን ምህውታትን ኣብ መወዳእታ ህድማ ንቕድሚት ጥራሕ ይኽበሃል ዝከኣል እቲ ተኣዊጁ ዘሎ ኩነታት ሓንቲ ዘይኮነ ብዙሕ ኩናታት ንምብራዕ ዘጓሩ ዘሎ ቴክኖሎጂ ነጽዋርን ምስ ዘሰነየ እስርን ጃህራን ፈኸራን ምግንዛብ እዩ ወሲኹ ክቡር ፕሬዚደንት ኢሳያስ ኣፈወርቂ ይገልጽ ኣብ ዝሓለፈ ወርሒ ሚኒስትር ዜና ንመግለፂ ወዲ በሻሻ ህዋጅ ሕማም ምስፍሕፋን ዓሰብን ቀይሕ ባሕርን ክብል ነቒፍዎ ኣብ መስከረም ኣብ ዝሃቦ ተመሳሳሊ ግብረ መልሲ እውን ሰበስልጣን ሰልፊ ብልጽግና ደገፍቶምን ብዓውታታት ብዘይፍትሓዊ መንገድን ንጥንታውን ማእኸለይ ዘመንን ዘመናውያን ታሪክ ኤርትራ ክጥምዝዎ ድማ ብትርኽ ኾኒኑ ልዕላውነት ኤርትራ ህግራዊ ሕጊ መሰረት ዝገበረ ብናይ 1993 ሪፈረንደም ከም ዝተረጋገጸ ብምንጻር እቲ ልዕሊ 99 ኤርትራውያን ነጻነት ዘዳመፅሉ ድማ ብምክትታል ሕቡራት ሃገራት ተረጋገጸ ምዃኑ ድማ ኣስሚሩሉ ሪፈረንደም ብመሰረቱ ብያነ ውሳነ ናይ ኤርትራ እዩ ብመሰረት ህግራዊ ምትክላት ዝተኻየደ ድማ እዩ ነይሩ ኣብ ምጥማቕ ካብቲ እዋን ጎዋጢት ሓይሊ ዝነበረት ኢትዮጵያ ዝምርኮስ ኣይነበረን ፈጺሙ ክኸውን እውን ኣይኽእልን ክብል መጉይቱ ኣብ ኢራን ዝተበገሳ መገሻ ናይ ጽዕነት ዓበይቲ ነፈርቲ ምዕርፎ ነፈርቲ ባጽዕ ቀፂሉ ከም ዘሎን ብሰኔ 10 ሕዳር እውን ሓንቲ ናይ ካርጎ ናይ ቤላሩስ ነፋሪ ካብ ኢራን ተበጊሳ ባጽዕ ከም ዝዓለወትን ከም ዝተለዓለትን ድማ ተገሊጹ ብተደጋጋሚ ምዕርፎ ነፈርቲ ባጽዕ ዝግበር ዘሎ ምምላስ ናይ ካርጎ ነፈርቲ ብዝምልከት ዝተፈላለዩ ትንተናታት ክወሃብ ጸንሐ ኮይኑ ዝበዝሕ ካብቲ ትንተናታት ድማ እዘን ነፈርቲ ካብ ኢራን ነጥዋራት ሒዘን ይኣትዋ ከም ዘለዋ እዩ ዝግለጽ ዘሎ እዘን ነፈርቲ መብዛሕትኡ ግዜ ዓበይትን ኣፅዋራትን ምጉዓዝ ኣብ ጥቕሚ ዝውዕላ ኮይነን እዚ ድማ ንስርዓት ብልጽግና ኣብ ስንባደ እትይዎ ይርከበሎ ዝተፈላለዩ ናይ ሚድያ ለጥፍቲ ዝበሃሉን ብወድ በሻሻ ዝምወሉን በቲ ኤርትራ ተወላ ዝበሃል ዘሎ ጽዋራ ነናይ ባዕሎም ርእይቶታት እናሃውሉ ይርከበለው እዚ ኣብ ስእሊ ንሪኦ ዘለና ምስኣያት ኤርትራ ከዓ ኤአይ ይኹሉ ድማ ይስምዑ ኣለው እዚ ኤርትራ ተወ ዘላ ጽዋራት ድማ ኣብ ኣዲስ ኣበባ ራዕዲ ፈጢሩ ይርከበሎ እዚ ወዲ በሻሻ ዝተፈላለዩ ማዕኸናት እናመፀ ከም ድላይ ክዛረብን ክትፍን ድማ ዝሕዞ ኣካል የለን እቲ ምክንያት ድማ ብናይ ባዕሉ ሚድያታት ስለ ዝኾነ ንኣሜሪካን ሩስያን ቻይናን ብዛዕባ ዓሰብ ዝምልከት ከም መጠንቀቕታ ገይሩ ከም ዝሃበን ድማ እዩ ዝገልጽ እንተኾነ ድማ ኣብይ ኣሕመድ በኣምሓርኛ ዛረቦ ዘረባን እቲ ብእንግሊዝኛ ዝልሙነን ድማ ነንበይኑ እዩ እቲ ናብ ኣሜሪካ ዝለኣኸ መልእኽቲ ድማ ንዓሰብ ሸምጉል
ንኽብል ተሰሚዑ ዝነበረ ኮይኑ እቲ ወዲ በሻሻ ግን ብዛዕባ ዝለመነሉ መናምበር እንታይ ከም ዝመለስሉ ድማ ክዛረብ ግን ኣይደለየን። እቲ ምኽንያት ድማ ዘን ሃገራት ዝሃብኦ ምላሽ ንዓሰብ ከይትነክእ ዝብል እዩ ነይሩ። እቲ ወዲ በሻሻ ዝኹናት ክውልዕ ዝሓስብ ዘሎ ወደብ ዓሰብ ደልዩ ዘይኮነስ ኣብ ስልጣን ከመይ ገይሩ ክጸንሕ ጥራሕ እዩ ዘተሓሳስቦ። ኢትዮጵያውያን መናበሮኦም ዝለዓለ ሓደጋ በፂሑ ስለ ዘሎ ንምርስዓን ከም ከይኒ ንምጥቃምን ዝተፈላለዩ ጀነታት ድማ ክፈጥር ይውዕል ኣሎ። እዚ ወዲ በሻሻ ፋብሪካታት ተመሪqa ዝብሎ ዘሎ ወግሐ ፀውሐ እውን ነዚ ስልጣኑ ንምንዋዕ እዚ ከምቲ ሶፊያ ተስፋ ማርያም ዝበለቶ ድማ መናእስያት ኢትዮጵያ እናተሸወዱ እዮም ዝርከቡ። ወዲ በሻሻ ብሓያና ሃገራት ንዓሰብ ከይትነክእ እናበሉ ኣብ ዝርከብሉ ዘለው እዋንን ሰዓትን ኩናት ክኸፍተ ይኽእልን ማለት ድማ ኣይኮነን። ወዲ በሻሻ ኣብ ስልጣን ክጸንሕ እንተኮይኑ ድማ ግድን ንህዝብ ዝኾነ ፊልም ክእትዎ ኣለዎ። ኣሜሪካን ሩስያን እንተኾነ ንተካይደ ዘለካ ተግባራት ሓደገኛ ስለ ዝኾነ ኣብ ተግባራቱ ክቁጠብ የለ ጠንቂቐንኦ። ብተወሳኺ ኣሜሪካ ኣብ ቀርኒ ኣፍሪካ ሰላም ክህሉ ዝሰርሐ ዘላ ሃገር ኣብ ቀርኒ ኣፍሪካ ኤርትራ ስለ ዝኾነ ንኤርትራ ምትንካፍ ማለት ድማ ዘዋ ናብ ካሊእ ደረጃ ዘውድቕ ስለ ዝኾነ ስርዓት ወዲ በሻሻ ካብ ተግባራቱ ክቁጠብ ኣሜሪካ መጠንቀቕታ ሂዋቶላ። ዓለማዊ ትካል ገንዘብ IMF ኣብ ዝቐረበ እዋን ኢትዮጵያ ኣብ ምድብ ናይተን ዕድአን ብእዋኑ ዘይኸፍላ ወይ ድማ ኣብ ዝተሓላለኸ ኩነታት ምምላስ ዕዳ ዘለዋ ሃገራት ከም ዝተቐመጠት ድማ ተፈሊጡ። እቲ ትካል ኣብ ትሕቲ ሰሃራ ዝርከባ ሃገራት ተወሳኺ ዕዳ ካብ ምውሳድ ድማ ክቁጠባ ጠንቂቑ። ቁጠባዊን መጻኢን ድማ ኣብ ሓደጋ ከም ዘሎ ድማ ገሊጹ። ብፍላይ ኢትዮጵያ ብዛጊድ ዘሎ ፖለቲካዊ ዘይምርጋእ ስጋኣት ኩናትን ነቲ ሃገር ናብ ዝዓመቐ ቁጠባዊ ምቁልቋል ክድፋእ ከም ዝኽእል ክኢላታት ይጥንቅቑ ኣለዉ። ብመሰረት ጸብጻብ IMF ኢትዮጵያ ነቲ ትካል ዝኸፈለቶ ናይ 1.59 ቢልዮን ዶላር ዕዳ ብዘይ ምኽፋላ ኣብ ኢትዮጵያ መበል 7ይቲ ሃገር ኮይና ኣላ። ኣብ ምምሕዳር ከባቢ ጉልዒ ዝተሰርሐ ዲጋ ተመሪቓ። ናይ መሓዝ ዓቕሚ ዘለዋ ብመናረቕ ዝተሰርሐ ዲጋ 10 ሜትሮ ብራኸን 72 ሜትሮ ጎኒ ዘለዋ ኮይና ክሳብ 8 ሄክታር ናይ ምልማዕ ተኽእሎ ከም ዘለዋ ሓላፊ ጨንፈር ሕርሻ ትሕቲ ቅርጺ መሃንዲስ ኣብርሃም ዳንኤል ሓቢሩ። ንስራሕ ናይ ዘደጋን ነበርቲ ዓብዪ መሰሮ ከም ዝፈጥር ዝገለጸ ምሕዳር ንእዞ ዋጋላ ግናፍሒ ኣቶ መሓሪ ዮሃንስ ንውህዶ ብርክቶ ኣብቲ ስራሕ ዝተሳተፉ ኣካላት ምስጋና ኣቕሪቡ። እምበር ስውራዊ ሃገራዊ ሓድነት ዓፋር ምምሕዳር ኣወል 40 ስርዓት ብልጽግና ንኽሊ ዓፋር ከም ዓውደ ምጥላዕን ዓውደ ውግእን ንምግባራ ዘካየድዎ ዘለው ጠውለቕለቕ ድማ ብትሪ ኾኒኑ። እቲ ትማሊ 10 ሕዳር 2025 ዘውፅኦ መግለጺ ግንባር ስውራዊ ሓድነት ህዝቢ ዓፋር ኣብታ ክልል ዝካየድ ዘሎ ሓደገኛ ምንቅስቓስ ህዝቢ ክልል ዓፋር ተቃዊሙ ደው ከብሎ ድማ ፀዊዑ ኣሎ። ብተወሳኺ ድማ ካብ ክልል ዓፋር መናእስያ 3 መዓልቲ ልዕሊ 200 ተጸንቢሮም ኣለዉ ክብል ገሊጹ ኣሎ። ኤርትራ ኣብ ዳህሳስ ንዝጸንሐት ድሮን ኢትዮጵያ ወቂዓ ከም ዘውደቐት እንዳተገለጸ ይርከብ። ነዚ ሓበሬታ ዘቃልሕ ድማ ኣቦ ወንበር ውድብ ዓሲምባ ዝኾነ ዶሪ ኣስገዶም እዩ። ዶሪ ኣስገዶም ኣብ ዕላው ፌስቡክ ገጹ ኣብ ዘርጉ ሓበሬታ ከም ዝጠቐሶም ኣብዚ ቅንያት ኣብ ልዕሊ ሰራዊት ትግራይ መጥቃዕቲ ዝፈነወት ድሮን ኣብ ከባቢ ቡሬ ዳህሳስ ኣብ እትካይደሉ እዋን ተወቂዓ ከም ዝተሓምሸሸ ጠቒሱ ኣሎ።